ኣይሃስስን ዝኽርና፣ ኣይቅስንን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና። ነቢዕና ኣይተረፍናን፣ ርዒድና ኣይሰገድናን፣ ንኽቱር መሪር ጭካኔ ብድሆና ሓነነ። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ንሎሚ ንግድ ብመንእሰያት ኤርትራ ብዝብል ዝተዳለወ ትሕዝቶ ኢና ከነቕርበልኩም። ንስለ ምክትታልኩም ኣቐዲምና እናመስገና፣ ነዚ ትሕዝቶ እዚ ክትርእይዎ ክትጅምሩ እንከለኹም ላይክን ሸርን ብምግባር ክትጅምርዎ ንላበወኩም። ካብኡ ሓሊፉ ድማ እቶም ክሳብ ሕጂ ነዛ ቻነልና ሳብስክራይብ ዘይገበርኩማ ተኸታተልትና ሸርን ላይክን ብምግባር ክትተሓባበሩና እናተላበና ናብቲ ቀሪብናልኩም ዘለና ናይ ሎሚ ትሕዝቶ ክንሰግር። ሰናይ ምክትታል። ሰብ ኣህሊቖም ብሰንሰለት ናይ ታንኪ፣ ነቢዕና ኣይተረፍናን፣ ርዒድና ኣይሰገድናን፣ ንኽቱር መሪር ጭካኔ ብድሆና ሓነነ። ግፍዒ ቦ ጽንዓት እዩ ስንኻ ዘንክስ፣ ኣይጆጁን ህዝብና ፍጹም ዘይጉንበስ፣ ሓዘኑ ክትክእ ግድን ብወኻዕቲ ሓጎስ እንሆ ቃልስ። ኣብዚ እዋን እዚ ከቢድ ኣህጉራዊ ጸጥታዊ ስግኣት ፈጢሩ ዘሎ ዓብን ዝተሓላለኸን ጉዳይ፣ ብመርበብ ተኣሳሲሩ ዝካየድ ዝተወደበ ገበን ዘይሕጋዊ ምስግጋር ሰባት፣ ሂዩማን ትራፊኪንግ፣ ኮይኑ ንረኽቦ። ዘይሕጋዊ ምስግጋር ሰባት ኣብ ዓለም ቅልጡፍ ዕብየት ዘርኢ ዘሎ፣ ዓመታዊ ብገምጋም ኣስታት 150 ቢልዮን ዶላር ኣታዊ ዝርከቦ ዓቢ ዋኒን እዩ። ብደረጃ ዓለም ዓመታዊ ብሚልዮናት ዝቑጸሩ ሰባት ኣብ ገበን ዘይሕጋዊ ምስግጋር ብዝተዋፈሩ ውልቀ ሰባትን ትካላትን ተታሊሎም ውሕስነት ብዘይብሉ ሓደገኛ መገዲ ናብ ስደት የምርሑ። ብሰንኩ ኸኣ ኣስታት 25 ሚልዮን ሰባት ግዳይ ናይዚ ዘይሕጋዊ ንግድ ብሰብኣውነት ኮይኖም ንሓሳረ መከራ ተቓሊዖም ኣብ ከቢድ ሓደጋ ወዲቖም ይርከቡ። ቀዳሞት ግዳይ ናይዚ ብዋጋ ህይወት ደቂ ሰብ ገዚፍ ኣታዊ ዝርከቦ ዘይሕጋዊ ኢንዳስትሪ ዝኾኑ ሰባት፣ እቶም ተሰዲዶም ቁጠባዊ ትሕዝቶኦምን መነባብሮኦምን ከመሓይሹ ዝሕልኑ፣ ብድኽነትን ማሕበረ ቁጠባዊ ሕሰምን ዝሳቐዩ ዜጋታት ኣብ ምምዕባል ናይ ዝርከባ ሃገራት እዮም። ብማይ ዘምዑግ ዘይተጨበጠ መብጽዓታት ተጎልቢቡ ዝካየድ መርበብ ዘይሕጋዊ ምስግጋር ሰባት፣ ንዓና ንኤርትራውያን እውን ከም ህዝብን ሃገርን ኣረኻኺብልና እዩ። ከም ሳዕቤኑ፣ ብቑጽሪ ውሑዳት ዘይኮኑ ኤርትራውያን ግዳይ ገበናት ዘይሕጋዊ ምስግጋር ሰባት ኮይኖም ኣለዉ። ነቲ ኩሉ ጸገማትን ግፍዕን ሓሊፎም፣ ኣብ ዝተፈላለያ ሃገራት ኣብ ዝተደኮኑ መዓስከር ስደተኛታት ተዓቒቦም ዝርከቡ ድማ፣ መብዛሕትኦም ኣብ ንኡስ ዕድሜኦም ተጸበይቲ ረድኤትን ምጽወታን ኮይኖም፣ ናይ ትምህርትን ስራሕን ዕድል ተነፊግዎም፣ መጻኢኦም ዘይፍለጥ ከርፋሕ መነባብሮ የሕልፉ ኣለዉ። ናይ ኤርትራውያን ካብ ናይ ካልኦት ሃገራት ዜጋታት ፍሉይ ዝገብሮ፣ እቲ ዘይሕጋዊ ምስግጋር ሰባት ብቐንዱ ብምዕራባውያን ሓይልታት ኣልያ እናተገብረሉ ተመዊሉ ዝካየድ ዝነበረን ዘሎን ፖለቲካዊ ዕላማታት ዝተሓንገጠ ምዃኑን እዩ። ሕቡራት መንግስታት ኣሜሪካን መሻርኽታን ንኤርትራ ካብ ማሕበረሰብ ዓለም ነጺለን ብኹሉ መዳይ ንምድኻማ ኣብ ልዕሊኣ ንነዊሕ ዝቐጸለ ወተሃደራዊ፣ ፖለቲካዊ፣ ቁጠባውን ዲፕሎማስያውን ሸርሕታት ክፍጽማ ጸኒሐን እየን። ካብ 1998 ክሳብ 2000 ዓመተ ምህረት ብውክልና ዝጠፈሸ ወያነ ኣብ ልዕሊ ኤርትራ ቁሉዕ ወተሃደራዊ ወራር ክካየድ ኣተባቢዐን። ድሕሪኡ እውን እንተኾነ ብይን ኮሚሽን ዶብ ከይትግበር ጅሆ ሒዘን ኣይሰላማይ ኲናት ውጥር ሃዋሁ ፈጢረን እየን። ኣብ 2009 ከምኡውን 2011 ዝኾነ ምኽንያት ዘይነበሮ ዘይሕጋውን ዘይፍትሓውን እገዳታት ኣብ ልዕሊ ኤርትራ ኣስገዲደን። ማዕረ ማዕረቲ ኣብ ወተሃደራዊ፣ ፖለቲካውን ዲፕሎማስያውን ዓንኬላት ብቐጻሊ ዝተገብረ ተጻብኦ፣ ቁጠባዊ ዕብየት ኤርትራ ሓኒቕካ፣ ማሕበረ ቁጠባዊ ሕሰምን ሰብኣዊ ቅልውላውን ፈጢርካ፣ ጸኒሕ ኣጀንዳ ምልዋጥ ስርዓት ንምትግባር ዘኽእለን ህዝባዊ ናዕቢ ንምልዕዓል፣ ምምሕዳር ኣሜሪካ ኣብ ታሕሳስ 2003 ዓመተ ምህረት ንኤርትራ ካብ ኣባልነት ቁጠባዊ ምትሕግጋዝ ኣፍሪቃን ኣሜሪካን፣ ኣጎዋ፣ ክስርዛ እንከሎ፣ ኣብ ሰነ 2009 ዓመተ ምህረት ድማ ኣብ መስርዕ ናይተን ኣብ ዘይሕጋዊ ምስግጋር ሰባት ማለት ሂዩማን ትራፊኪን ዝሳተፋ ሃገራት ብምጽንባር ኣብ ልዕሊኣ ጽኑዕ ፊናንሳዊ እገዳ ክግበር ወሲኑ እዩ። እዚ ጸሊም ታሪኽ እዩ። ብዘይካዚ ኣሜሪካን መሻርኽታን ኤርትራ ካብተን ብእአን ዝዝወራ ኣህጉራውያን ትካላት ፊናንሳዊ ልቓሕ ከይትረክብን ኩባንያታት ምዕራብ ኣብ ኤርትራ ርእሰ ማለን ከየውፍራን ዓጊተን። ብዘይካቲ ብኣሜሪካን መሻርኽቲ ሃገራትን ዝፍጸም ዝነበረ ተጻብኦታት፣ መጋበርያ ምዕራባውያን ሓይልታት ዝኾና ከም ኮሚሽን ስደተኛታት ውድብ ሕቡራት ሃገራት፣ UNHCR፣ ኣምነስቲ ኢንተርናሽናል፣ ሂዩማን ራይትስ ዎችን ባይቶ ሰብኣዊ መሰላትን ዝኣመሰላ ተጣበቕቲ ሰብኣዊ መሰላት ኢና ዝብላ ኣህጉራውያን ትካላት፣ ከምኡውን ኢንተርናሽናል ክራይሲስ ግሩፕ ዝኣመሰሉ ቲንክ ታንክ እውን ካብ ዝቖምሉ መትከላትን ዕላማን ኣንደልሂጾም፣ ነቲ ብሰንኪ ግጉይ ፖሊሲ ኣሜሪካን ሰዓብታን ዘጋጥም ዝነበረ ጸገማት ብምምዝማዝ፣ ምስሊ ኤርትራ ንምድዋን ንዓመታት ብዘይ ምቁራጽ ዝቐጸለ ናይ ምስይጣን ዘመተ ከካይዱ ጸኒሖምን ኣለዉን። ዕላማ ናይዚ ኣብ ልዕሊ ኤርትራ ክካየድ ዝጸንሐ ኩሉ መዳያዊ ሸርሒ ብቐንዱ፣ ህዝቢ ኤርትራ ከቢድ መስዋእቲ ከፊሉ ናጽነቱ ብቕልጽሙ ምስ ጨበጠ፣ ሓራ ፖለቲካዊ መስመር ዘረጋገጸት፣ ራህዋን ሰላምን ዝዓሰላ ብልጽግትን ምዕብልትን ሃገር ንምህናጽ ከካይዶ ንዝጸንሐ ሓያል ጻዕሪ ንምብርዓንን ኣብ ቀጻሊ ግጭትን ዘይርግኣትን ሸሚምካ ሞራል ህዝቢ ኤርትራ ብሓፈሻ፣ መኸተን ሃገራዊ ወንን መንእሰያት ኤርትራ ድማ ብፍላይ ንምስባሩ ዝተኣልመን ገና ዘይዓረፈን እከይ ተግባራት ሃገራት ምዕራብ ኣብ ልዕሊ ህዝቢ ኤርትራ እዩ ነይሩ። ኮይኑ ግን፣ በንጻር እቲ ዝተገብረ ኩሉ ዓይነታት ተጻብኦታት፣ ህዝቢ ኤርትራ ከምቲ ዝተሓስበ ኣይተንበርከኸን። በንጻሩ፣ ሓድነቱ ብምትራርን መሳርዑ ብምስጣምን፣ ኣብ ልዕሊኡ ዝተጠጀአ ሸርሒ ብሓያል ፖለቲካዊ ንቕሓት እናበደሀን እናፍሸለን ክጓዓዝ ጸኒሑን ኣሎን። ህዝቢ ኤርትራ መኸትኡ ብወተሃደራዊ ሓይልን ብቁጠባውን ፖለቲካውን ሸርሕን ስለ ዘይተጻዕደ፣ ካልእ በዘን ሃገራት ኣንጻሩ ዝተኣልመሉ ውዲት፣ ኤርትራዊ መንእሰይ ወለዶ ብብዝሒ ካብ ሃገሩ ሃጽ ኢሉ ዝጠፍኣሉ፣ ብግዳም እናተመወለን እናተኣልየን ዝሰላሰል ሰፊሕ መርበብ ፍልሰት እዩ። ከም ኣካል ናይዚ ሸርሒ እዚ ድማ፣ ተኸታተልቲ ምምሕዳራት ኣሜሪካ ካብ ኤርትራ ሰባት ክሃድሙ ኣብ ምትብብዖም ተጸሚዶም ነይሮምን ኣለዉን። ንኣብነት፣ ኣብ 2004 ዓመተ ምህረት መንግስቲ ኣሜሪካ ምስ ላዕለዋይ ኮሚሽን ስደተኛታት ብምትሕብባር ንሓደ ክፋል ሕብረተሰብ ኤርትራ፣ ማለት ንብሄረ ኩናማ፣ ብጃምላ ካብ ኤርትራ ብስደት ነቲ ብሄር ንምግዓዙ ክሰርሓሉ ፈቲኑ ነይሩ እዩ። ኣብ ለካቲት 2009 ዓመተ ምህረት ድማ፣ ቤት ጽሕፈት ስደተኛታት ክፍሊ ጉዳያት ወጻኢ ኣሜሪካ፣ ካብ ሃገራዊ ኣገልግሎት ንዝሃድሙ መንእሰያት ኤርትራ፣ 10,000 ንዝኣኽሉ መንእሰያት ኤርትራ ናይ ዑቕባ መሰል ከም ዝመደበ ብወግዒ ምፍላጡ ዝዝከር እዩ። መንከ ክርስዖ ይኽእል? ብዘይካዚ፣ ብዙሓት ሃገራት ምዕራብ፣ ኤርትራውያን ስደተኛታት ነቲ ኣብ 2009 ዓመተ ምህረት ከምኡውን 2011 UNHCR ብሚስጥር ኣዳልዩ ዝዘርግሖ ንኤርትራ ብምስይጣን ዜጋታት ኤርትራ ኣውራ ድማ ኤርትራውያን መንእሰያት ብቐጥታ መሰል ዕቑባ ክረኽቡ ከም ዝግባእ ዝሕብር ሰነድ ምርኩስ ዝገበረ ፖሊሲ ብምትእትታው ኤርትራውያን መንእሰያት ብብዝሒ ናብ ሃገራት ምዕራብ ብፍልሰት ንኸቕንዑ ኣተባቢዐን እየን። ነዚ ንምትግባር ብጉልባብ ናይ ውድብ ሕቡራት ሃገራት ላዕለዋይ ኮሚሽን ስደተኛታት በቲ ኮሚሽን ንኤርትራውያን ዝግበር ዝነበረ ሓለፋ ተደሪኾም ዝሰድዑ ኤርትራውያን መንእሰያት ጥራሕ ዘይኮኑስ ዜጋታት ዝተፈላለያ ሃገራት ምብራቕ ኣፍሪቃ እውን ከይተረፉ መሰል ዕቑባ ንምርካብ ኤርትራውያን ኢና ናብ ዝብልሉ ደረጃ በጺሖም እዮም። ገለ ካብዞም ኤርትራውያን ዘይኮኑ እሞ ኤርትራውያን ኢና ብምባል ምስ ኤርትራውያን ነዚ ናይ ሃገራት ምዕራብ ምኹብላል ካብ ሃገር ዝብል ሜላ ዝተጠቕምሉን ኣብ ረብሕኦም ዘውዓልዎን ገለ ክፋሎም እዞም ኣብ ፈቐዶ ሃገራት ምዕራብ ሰለማዊ ሰልፊ ክገብሩ ዝውዕሉ ደገፍቲ ጭፍራ ወያነ ተጋሩ ይርከብዎም። ግፍዒ ቦ ጽንዓት እዩ ስንኻ ዝንክስ፣ ኣይጆጁን ህዝብና ፍጹም ዘይጉንበስ፣ ሓዘኑ ክትክእ ግድን ብወኻዕቲ ሓጎስ እንሆ ቃለ። ኣይሃሰሰን ዝኽርና፣ ኣይቀሰነን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና። ነቢዕናን ኣይተረፍናን፣ ርዒድናን ኣይሰገድናን፣ ንኽቱር መሪር ጭካኔ ብድሆና ሓኔኔ። ከም UNHCR ዝኣመሰሉ ትካላት መጋበርያ ናይቲ ውዲት ብምዃን ኣብ ከባቢ ዶባት ኤርትራ፣ ኣብ መሬት ኢትዮጵያን ሱዳንን መዓስከር ስደተኛታት ብምቋምን ነቲ ዝጸንሐ ኸኣ ብምስፋሕን ኣብ ምትብባዕ ፍልሰት መንእሰያትን ዜጋታትን ኤርትራ ተጸሚዶም ጸኒሖምን ኣለዉን። ፕሬዚደንት ኣሜሪካ ነበር ባራክ ኦባማ ከምዚ ክብል ትዝክርዎ ዶ? ቃል ብቓሉ ከንብበልኩም። ኣብተን ኣብ ሰሜን ኮርያን ኤርትራን ዝኣመሰላ ዝኸፍኣ ሃገራት ደቂ ኣንስትዮ፣ ቆልዑን መንእሰያትን ሃዲሞም ንኸምልጡ ምስ ዝሰርሑ መሻርኽቲ ንተሓባበር ኣለና፣ ውጽኢት ድማ ንረኽበሉ ኣለና ክብል ኣብ ሓደ ኣጋጣሚ ዝሃቦ መግለጺ፣ እተን ዝተፈላለየ ኣስማት ተሓንጊጠን ብስም ተጣበቕቲ ሰብኣዊ መሰላት ዝንቀሳቐሳ ኣህጉራውያን ትካላት ክሳብ ክንደይ መጋበርያ ውዲት ሃገራት ምዕራብ ብምዃን ኣብ ትግባረ እኩይ ኣጀንዳታት መወልተን ተጸሚደን ከም ዘለዋ ዘረጋግጽ ጭቡጥ ኣብነት እዩ። እዚ ድማ እቲ ንኤርትራዊ መንእሰይ ዕላማ ዝገበረ መርበብ ፍልሰት ሰፊሕን ኢድ ዓበይቲ መንግስታትን ኣህጉራውያን ውድባትን ዘለዎ ዝተወደበ ምዃኑን ዘመልክት እዩ። ኣቐዲሙ ከም ዝተጠቕሰ፣ ዘይሕጋዊ ምስግጋር ሰባት ቢልዮናት ዶላር ኣታዊ ዝርከቦ ዓቢ ኢንዳስትሪ እዩ። ክንዲ ዝኾነ ኸኣ፣ ሕቡእ ኣጀንዳ መወልቶም ንምትግባር ኣብ ጎረባብቲ ሃገራት ኢትዮጵያን ሱዳንን መቐበሊ ስደተኛታት ዝደኮኑ ሓለፍቲ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራትን መሻርኽቶም ሰበ ስልጣን ናይተን ሃገራትን ብስም ኤርትራውያን ስደተኛታት ናይ ወጻኢ ሸርፊ ብምርካብን ሰፊሕ ዕድላት ስራሕ ብምፍጣርን ቀሊል ዘይኮነ ረብሓ ከኻዕብቱ ጸኒሖም እዮም። ምምሕዳር ስደተኛታትን ጉዳያት ተመለስትን፣ Administration for Refugee and Returnee Affairs፣ ኣራ ብዝብል ስም ዝጽዋዕ፣ ብካድረታት ጭፍራ ወያነን ብኣባላት ድህንነት ክልል ትግራይን ዝመሓደር ዝነበረ ትካል፣ ምስ ሰራሕተኛታት ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት፣ UNHCR፣ ብምትሕብባር፣ ብስም ኤርትራውያን ስደተኛታት ከካይዶ ዝጸንሐ ናይ ረብሓ ጸወታ ንኣብነት፣ ነቲ ብድሕሪ መጋረጃ ናይቲ ሰብኣዊ ሓልዮት ዝመስል ንጥፈታት UNHCR ዘሎ ገዚፍ ረብሓታት ዘቃልዕ እዩ። ኣራ ካብ ምምሕዳር ክልል ትግራይ መሬት ብምክራይ ኣርባዕተ መዓስከራት፣ ማለት መዓስከር ሽመልባ፣ መዓስከር ህጻጽ፣ መዓስከር ማይ ዓይንን መዓስከር ዓዲ ሓርሽን ብምቋም፣ ምስ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት፣ UNHCR፣ ብምትሕብባር ኤርትራውያን ዝቕበል ዝነበረ ትካል እዩ። ክራይ ናይዚ መዓስከራት እዚ UNHCR ዝኸፍሎ ኮይኑ፣ ንሓደ መዓስከር ስደተኛታት ዓመታዊ 2.4 ሚልዮን ዶላር ኣሜሪካ ይኸፍለሉ ነበረ። በዚ ድማ ናይ ኣርባዕቲኤን መዓስከራት ዓመታዊ 9.6 ሚልዮን ዶላር UNHCR ብመገዲ ማእከላይ መንግስቲ ኢትዮጵያ ናብቲ ትግራዋይ ትካል ኣራ ኣታዊ ይገብሮ። ትግራዋይ ትካል ኣራ ድማ ክራይ ናይቲ መሬት ንምምሕዳር ክልል ትግራይ ይኸፍል። እዚ ትግራዋይ ትካል ኣራ ንነፍሲ ወከፍ ኤርትራዊ ስደተኛ ወርሓዊ 150 ዶላር መሻርፍ ካብ UNHCR ይቕበል ነበረ። ነቶም ስደተኛታት ዝወሃብ ግን ኣብ ወርሒ 80 ብር ጥራሕ እዩ ዝነበረ። ኣስተብህሉ፣ 80 ዶላር ዘይኮነስ 80 ብር። ንሓደ ስደተኛ ግን 150 ዶላር መሻርፍ እዩ ንወርሒ ነይርዎ። እቲ ዝተረፈ እምበኣር ናብ ካዝና ክልል ትግራይ ኣታዊ ይኸውን። ካብዚ ክፍሊት እዚ እቲ ዝነበረ ምምሕዳር ክልል ትግራይ ወርሓዊ ካብ 4.5 ክሳብ 6 ሚልዮን ዶላር ኣታዊ ነይርዎ። ብዘይካዚ ዝዓበየ ክፋል ናይቲ ብስም ኤርትራውያን ስደተኛታት ካብ ዝተፈላለያ ለገስቲ ማሕበራት ዝመጽእ ማእለያ ዘይብሉ ዓይነታዊ ሓገዛት እውን ሓለፍቲ ትግራዋይ ኣራ ምስ ወኪላት UNHCRን ምስ ሰበ ስልጣን ክልል ትግራይን ተመሻጢሮም ናብ ዝደለይዎ የውዕልዎ ነይሮም እዮም። ኣብ ርእሲ እዚ እቲ ንህፃናትን ትሕቲ ዕድመን ተባሂሉ ብዩኒሴፍ ዝወሃብ ዝነበረ ደገፍ እውን ብምሉኡ ናብቶም ዝምልከቶም ከይበጽሐ ሓለፍቲ ክልል ትግራይ፣ ሰራሕተኛታት ኣራን UNHCRን ጅቦኦም ከህጥሩሉ ጸኒሖም እዮም። ሰብ መዚ ኣራ ምስ ሓለፍቲ ላዕለዋይ ኮሚሽን ስደተኛታት ሕቡራት ሃገራት ብምምሽጣር ክፍጽምዎ ዝጸንሑ ካልእ ዘስደምም ውዲት ከኣ ናብ ሳልሳይ ሃገር ናይ ምስጋር ዕድላት ብስም ኤርትራውያን ገንዘብ እናኽፈሉ ማሕፉዳታቶም የህጥሩ ወይ ድማ ብሰበይ ሰብካ እቲ ዕድል ንኻልኦት ተጋሩ ይህብዎም ምንባሮም እዩ። በዚ ድማ ፋይሎም ኣብ ሃገራት ኣውሮጳ፣ ኣውስትራልያ፣ ካናዳን ኣሜሪካን ዝኸደ፣ ህይወቶም ግን ብግብሪ ኣብተን መዓስከራት ዝበለዩ ኤርትራውያን ብቑጽሪ ውሑዳት ኣይኮኑን። ኣብ ወርሒ ሕዳር 2020 ዓመተ ምህረት ጭፍራ ወያነ ኣብ ልዕሊ ሰሜናዊ እዚ ፈደራል ሰራዊት ኢትዮጵያ ናይ ቃጻ መጥቃዕቲ ድሕሪ ምፍጻሙ ኣብ ዝተወልዐ ግጭት ብትካላት ረድኤትን ተጣበቕቲ ሰብኣዊ መሰላትን ኢና በሃልቲ ውድባትን ዝተሰምዐ ኤርትራውያን ስደተኛታት ይቕተሉ ኣለዉ፣ ይጋፍዑን በስገዳድ ናብ ሃገሮም ይምለሱን ኣለዉ ዝብል ጫውጫውታ እምበኣር ኣብ ልዕሊ ኤርትራውያን ስደተኛታት ካብ ዘለዎም ሰብኣዊ ሓልዮት ዝተበገሰ ዘይኮነስ ብኣውርኡ ውልቃዊ ረብሓታቶም ስለ ዝተተንከፈ ጥራሕ እዩ ነይሩ። ቃል ቃል ክብላ ዓድታት ናይ ከበሳ ሰንሒ ሳሕል ከስካሕካሓ ብሬሳ ጥኑሳትና ኣኽብደን ክትርተራ ከይወርሱ ዕሸላተን ክስእና ነቢዕና ናይ ተረፍናን ርዒድና ናይ ሰገድናን ንኽቱር መሪር ጭካኔ ብድሆና ሓኒነ። ፈደራላዊ መንግስቲ ኢትዮጵያ በይናዊ ምቁራጽ ተኹሲ ብምግባር ሰራዊቱ ካብ ክልል ትግራይ ጠቕሊሉ ድሕሪ ምውጽኡ፣ ዕጡቓት ኣባላት ጭፍራ ወያነ ሕነ ንምፍዳይ ኣብ ልዕሊ ኤርትራውያን ስደተኛታት ንዝፈጸምዎ ዛጊት ብዝርዝር ዘይተጸውየሉ ዘስካሕክሕ ቅትለት፣ ጾታዊ ዓመጽን ካልእ ገበናትን ወከልቲ ዝተፈላለያ ትካላት ረድኤትን ተጣበቕቲ ሰብኣዊ መሰላት ኢና በሃልቲ ውድባትን ኣፍ ኣውጺኦም ዘይምኹናኖምን ጎላቢቦሞ ክሓልፍዎ ምምራጾምን ድማ ነዚ ሓቂ እዚ ዘግህድ እዩ። ቀዳማይ ፖለቲካዊ ዕላማ ውጥን ፍልሰት ብዘይተጨበጠ መብጽዓ ሃምን ቀልብን መንእሰያት ብምስላብ ዓቕሚ ምክልኻል ሃገር ኤርትራ ምድኻምን ዓያዪ ጉልበት ናይ ኤርትራ ምስቋቑን እዩ ነይሩ። እቲ ካልኣይን መሰረታውን ዕላማ ድማ ኣብ ደገ ንመንግስቲ ኤርትራ ዝብድህ ናይ ተቓውሞ ሓይሊ ጠፍጢፍካ ሽግር ብምፍጣር ኤርትራ ብዛዕባ ልኡላዊ መሬታ ሕቶ ከይተልዕልን ልምስቲ ንምግባራን ኣፋ ንምዕባስን እዩ ነይሩ እቲ ውጥን። እዚ ሸርሒ እዚ ኣብ ልዕሊ ህዝብናን መንእሰያትናን ዘውረዶ ማህሰይቲ ኣቃሊልካ ዝረአ እኳ እንተዘይኮነ፣ ምስቲ ኩሉ ዝፈሰሶ ገዚፍ ማልን ዝተኻየደሉ ጻዕርን ግን ዕላምኡ ፍጹም ኣይወቕዐን። ቁጠባዊ ጸገማቶም ንምፍታሕን መነባብሮኦም ንምምሕያሽን ብምሕሳብ ናብ ስደት ዘቕንዑ ዜጋታትና ኣብቲ ምድረ ገነት ተባሂሉ ዝተነግረሎም ቦታ ድሕሪ ምብጽሖም መጋበርያ ፖለቲካዊ ሸርሒ ሃንደስቲ ፍልሰት ኮይኖም ኣይተረፉን። እንትርፎ ኣዝዮም ብኸብዶም ግዙኣት ዝኾኑ ውሑዳት። እኳ ደኣ እቶም ዝበዝሑ ካብ ህዝቦምን መንግስቶምን ከይረሓቑ ስድራ ቤቶም ክሕግዙን ኣብ ሃገራዊ መደባት ልምዓት ብንጥፈት ክዋስኡን ጸኒሖምን ኣለዉን። ዜጋታት ኤርትራ ኣብ ልምዓት ሃገሮም ከይተሓጋገዙ ብገለ ሃገራት ዝተወስደ 200 ግብሪ ናይ ምዕጋት ስጉምቲ ድማ ውጥን ፍልሰት ሒዝዎ ዝተበገሰ ዕላማ ብዘይምስማሩ ዝፈጠሮ ናይ ጭንቀት ግብረ መልሲ እዩ ነይሩ። ዘይሕጋዊ ምስግጋር ሰባት፣ ሂዩማን ትራፊኪንግ፣ ንስለ ረብሓ ንድሕነት ህይወት ደቂ ሰብ ኣብ ሓደጋ ዘውድቕ ዝዓበየ ገበንን ምግሃስ ሰብኣዊ መሰልን እኳ እንተኾነ፣ መብዛሕትኡ እዋን ኣብ ከምዚ ዝኣመሰለ ገበን ዝተጸምዱ ገበነኛታት፣ ውልቀ ሰባት ይኹኑ ትካላት፣ ብገበን ተሓቲቶም ኣብ ቅድሚ ሕጊ ክቐርቡ ኣይረኣዩን እዮም። ከምኡ ስለ ዝኾነ ኸኣ እዩ መንግስቲ ኤርትራ ኣብ ልዕሊ ኤርትራውያን ዝተፈጸመ ገበናት ንግድ ብሰብኣውነት ብናጻ ኣካል ክጻረን ገበነኛታት ናብ ፍርዲ ክቐርቡን ናብ ውድብ ሕቡራት ሃገራት ዘቕረቦ ተደጋጋሚ ምሕጽንታ በተን ትካላት ናይ ውድብ ሕቡራት ሃገራት እወታዊ መልሲ ረኺቡ ኣይፈልጥን እዩ። ምኽንያቱ ፍሉጥ እዩ። እቶም ብላዕሊ ላዕሊ ተጣበቕቲ ሰብኣዊ መሰላት እናበሉ ንጹሃት ዝመስሉ፣ ግን ከኣ ብግብሪ ብደም ሰብ ዝሃብተሙ ውልቀ ሰባትን ትካላትን ገበኖም ምእንቲ ከይክሻሕ እዩ ነቲ ጥርዓናት ናይ ኤርትራ ፍጹም ዘይቅበልዎ። እንተ ታሪኽ ግን መዓልቱ ሓልዩ እቲ ሓቂ ከውጽኦ ምዃኑ ጥርጥር የለን። ግፍዒ ቦ ጽንዓት እዩ ስንኻ ዝንክስ፣ ኣይጆጁን ህዝብና ፍጹም ዘይጉንበስ፣ ሓዘኑ ክትክእ ግድን ብወኻዕቲ ሓጎስ። እንሆ ቃለ ኣይሃሰሰን ዝኽርና፣ ኣይቀሰነን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና። እምበኣርከስ ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ንሎሚ ዘዳለናዮ ትሕዝቶ ኣብዚ ፈጺምናዮ ኣለና። ነዛ ቻነልና ንምዕባያን ንምስፍሓን ምእንቲ ክሕግዘና፣ እቶም ክሳብ ሕጂ ሳብስክራይብ ዘይገበርኩም ተኸታተልትና ሳብስክራይብ ክትገብርዋ፣ ከምኡውን ኩላትኩም ላይክን ሼርን ብምግባር ክትዝርግሕዎ ነዚ ትሕዝቶና ንላበወኩም። በብዘለናዮ ሰላም ንኹላትና፣ ደሓን ቀንዩ። ዓወት ንሓፋሽ። ኣይሃሰሰን ዝኽርና፣ ኣይቀሰነን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና። ነቢዕናን ኣይተረፍናን፣ ርዒድናን ኣይሰገድናን፣ ንኽቱር መሪር ጭካኔ ብድሆና ሓነኔ። ኣብ ለካቲት ኣብ ካልኣይ ሳምንታ፣ ዓዲ ብሪሂም ዓድኩኩይ ምስ ኣሓታ፣ ሓባብ ገርበት ባርካ ምስ ቁሸታታ፣ ጥሪ ሰበን ፈጺመን ዝጸነታ። ኣይሃሰሰን ዝኽርና፣ ኣይቀሰነን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና። ብይን ህልቂት ንሰምሃር እውን ሰገሮ፣ ፍቅረ ሸባሕ ሽዕብ ግድግዳ። መንገድ ወቒሮ። ጥብሳ መንዮም ብሓዊ ጠያይቲ ሰብ ኣህሊቖም ብሰንሰለት ናይ ታንኪ። ነቢዕናን ኣይተረፍናን፣ ርዒድናን ኣይሰገድናን፣ ንኽቱር መሪር ጭካኔ ብድሆና ሓነነ። ግፍዒ ቦ ጽንዓት እዩ ስንኻ ዘንክስ፣ ኣይጆጁን ህዝብና ፍጹም ዘይጉንበስ፣ ሓዘኑ ክትክእ ግድን ብወኻዕቲ ሓጎስ እንሆ ቃልስ። ግፍዒ ቦ ጽንዓት እዩ ስንኻ ዘንክስ፣ ኣይጆጁን ህዝብና ፍጹም ዘይጉንበስ፣ ሓዘኑ ክትክእ ግድን ብወኻዕቲ ሓጎስ እንሆ ቃልስ። ኣይሃሰሰን ዝኽርና፣ ኣይቀሰነን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና። ነቢዕናን ኣይተረፍናን፣ ርዒድናን ኣይሰገድናን፣ ንኽቱር መሪር ጭካኔ ብድሆና ሓነነ። ቃልቃል ክብላ ዓድታት ናይ ከበሳ፣ ሰንሒ ሳሕል ከስካሕካሓ ብሬሳ። ጥኑሳትና ኣኽብደን ክትርተራ፣ ከይወርሱ ዕሸላተን ክስእና። ነቢዕናን ኣይተረፍናን፣ ርዒድናን ኣይሰገድናን፣ ንኽቱር መሪር ጭካኔ ብድሆና ሓነነ። ኣብያት ጸሎት ብደም ተለቓሊቐን፣ ከተማታት ብጋህሲ ተዓብሊለን፣ ስድራ ቤታት ብዘይ ሓድጊ ተሪፈን፣ ገለ ድማ ስግር ባሕሪ ሰፊረን። ኣይሃሰሰን ዝኽርና፣ ኣይቀሰነን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና። ከም ውሕጅ ክረምቲ ተዛረየ ደምና፣ ዓድና ባዲሙ ተጠፍኣ ጥሪትና። ኣይንምብርከኽን ሙሉእ ሓሞትና፣ ፍርዶም ካባና። ከም ውሕጅ ክረምቲ ተዛረየ ደምና፣ ዓድና ባዲሙ ተጠፍኣ ጥሪትና። ኣይንምብርከኽን ሙሉእ ሓሞትና፣ ፍርዶም ካባና።